ኣብ ርሑቕን ኣብ ቀረባን ዘለኹም እግዚኣብሔር ይባርኩም። ቀጥታ ናብቲ መደብና ክንሓልፍ ኢና። ሎማዓንቲ ናይ እምነት ቅድድም ወይ ድማ እምነት ትቀዳደም እያ ብዝብል ኣርእስቲ ብዛዕባ ኣብ ህይወትና ኣመንቲ ክንከውንን ብእምነት ክንዓብን ብዝምልከት ክምህር ደስ ይብለኒ። ኣብ ህዝብና ብፍላይ ድማ ኣብቶም ወንጌል እንኣምን እቲ ኣውራ ጎዲሉ ዝሪኦ ኣብ ህይወተይ ይኹን ኣብ ህይወት ካልኦት እምነት እዩ። ስለዚ ብዛዕባ እምነት ብዙሕ ክንመሃር ንህዝብና ድማ ክንምህሮ ከም ዘድልየና ኣጸቢቑ ብሩህን ግሉጽን እዩ። እምበኣር ናይ እምነት ቅድድም ወይ ድማ እምነት ትቀዳደም እያ ብዝብል ኣርእስቲ ሕጂ ክንመሃር ኢና። እምበኣር ከይትቕደምሲ ቀድም። ብእምነት ክቕድሙኻ ዝኽእሉ ሰባት ኣለዉ እሞ ብእምነት ዕበ፣ ብእምነት ዕበይ፣ እምነትካ ይዕበ። ቀዳሚ ክትከውንሲ ክትቀዳደም ኣብ እምነትሲ ብእምነት ጎብዝ፣ ብእምነት ደልድል እዩ እቲ ዋና ሓሳባቱ። እምበኣር እግዚኣብሔር ክምህረና እዩ እሞ ንጸሊ። ሰማያዊ ኣቦና ነመስግነካ ኣለና። ካብ ዘለኣለም ንዘለኣለም እቲ ብሩኽ ሽምካ ይባረኽ። ምሳና ስለ ዘለኻ ተመስገን። ስለ ትምህረና እውን ኣዚና ነመስግነካ ኣለና። ካብ ቃልካ ተማሂርና ለቢምና ኢና እሞ ስለቲ ብቓልካ ዝረኸብናዮ ልቦናን ምስትውዓልን ክብሪ ንህበካ ኣለና። ጎይታ፣ ብዘይ እምነት ሓደ እኳ ባህ ከብለካ ከም ዘይክእል ደጋጊምና ኣብ ቃልካ ረኺብናዮ ኣለና፣ ተማሂርናዮ ኸኣ ኣለና። ሕጂ እውን ብእምነት ክንብርትዕ ደግፈና ኢኻ። ኣብ ቃልካ ተኣምራት ክንርኢ፣ ኣብ ቃልካ ብርሃን ክንርኢ፣ ጎይታየ፣ ብብርሃንካ ሎም ምሸት ኣብርሃልና ኢኻ። እዚ ምን ጽቡቕ ፍቓድካ ክትገብሮ ኢኻ እሞ ክብሪ ኩሉ ብሽም የሱስ ክርስቶስ ንዓኻ ይኹን። ኣሜን። እግዚኣብሔር ይባርኩም። እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም ይነብር እዩ እሞ ንኣምላኽ ክብሪ ይኹን። ሕራይ እምበኣር ብፍላይ ኣብ ወንጌል ማቴዎስ ምዕራፍ 8፣ ምዕራፍ 9፣ ምዕራፍ 15 ስግር ስግር ኢለ ክርኤ ብዛዕባ እምነት ክንምሃር። መጀመርያ እንታይ ማለትካ ኢኻ እምነት ትቀዳደም እያ ክትብል ከለኻ ዝብል ሓታቲ ኣብ መዋጥር ምእንቲ ከይኣቱ፣ እምነት ደረጃ ስለ ዘለዋ ኣብ መጽሓፍ ቅዱስ ኣብዚ ማቴዎስ 8፣ ማቴዎስ 9፣ ማቴዎስ 15 እንድሕሪ ኣንቢብኩም፣ ኣብ ማቴዎስ ምዕራፍ 20 እውን ሰጊርና እንሪኦ ነገር ኣለና። ገሊኦም ኢድካ እባ ከተንብረላ ንጓለይ ዝበሉ ኣለዉ። ገሊኦም ዘፈር ክዳኑ ተንክዮም ዝሓወዩ ኣለዉ። ገሊኦም ከኣ ሓንቲ ቃል ጥራይ ተዛረብ ጓለይ ትሓዊ፣ ወደይ ይሓዊ ዝበሉ ኣለዉ። ስለዚ መን ንመን ይቕድሞ እንተልኩምኒ፣ እቲ ኢድካ ኣንብረላ ዝብል፣ ንኣብነት ኣነ በዚ ናይ ቴሌቪዥን ኣገልግሎት ይዛረብ ኣለኹ። ስለዚ ኢደይ ከንብረልኩም ኣይክእልን እየ። ርሑቕ እየ ዘለኹ። ስለዚ ሓደ ብጥቓኹም ዘሎ ኢዱ ክሳዕ ዘንብረልኩም ትጽበዩ ማለት እዩ። እቲ ዘፈር ክዳኑ እንተተንክየ ዝብል ከኣ ብዘየገድስ እቲ ኢዱ ዘንብር የሱስ ተኾይኑ እቲ ዘፈር ክዳን ክትንከዮ ወይ ክትንከ ዝልመን እንተ ደኣ ኢዱ ዘርጊሑ ዘፈሩ ተንኪዩ እቲ ዝሓመመ ወይ እታ ዝሓመመት ትሓዊ ኣብ መጽሓፍ ቅዱስ ክንርኢ ከለና፣ ወይ ድማ ጳውሎስ ኣብ ዝባኑ ዝነበረ ክዳን ወይ መኣረሚኡ ወይ መንዲሉ ሒዞም ናብቲ ሕሙም እንተኸይዶም ይሓውዩ ማለት እዩ። እዚኦም ከኣ ደረጃ እምነቶም ዕብይ ዝበሉ ይኾኑ ኣለዉ ማለት እዩ። እቲ ሓንቲ ቃል ተዛረብ ጥራይ ወደይ ይሓዊ፣ ጓለይ ትሓዊ ዝበሉ ግን ብደረጃ እምነቶም ካብዞም ክልተ ይዓብዩ። ካብቶም ኢድካ ኣንብረላ ዝበሉ ካብቶም ዘፈር ክዳኑ እንተተንኬኹ ዝበሉ፣ እዞም ብቓል ዝኣምኑ ብእምነት ደረጃ ይዓብዩ። ስለዚ ደረጃ ኣለዎ እምነት። ስለዚ መን ንመን ይቕድሞ እንተኢልና፣ ኣብ ወንጌል ሉቃስ ኣሎ፣ ወይ ኣብዚ ማቴዎስ ድማ ክንረኽቦ ኢና። ማቴዎስ 9 ወይ ወንጌል ሉቃስ 8 እንድሕር ኣንቢብና ንረኽቦ። እንታይ ንረክብ መሲልኩም? ሓደ መራሕ ቤት ጸሎት ጓሉ ክትመውት ደልያሲ፣ ሓንቲ ጓሉ እያ ኸዓ፣ "ንዓባ በጃኻ ኢድካ ኣንብረላ" ኢልዎ። ስለዚ መጺኤ ክፍውሳ ኢሉ ኣብ መንገዲ እናኸደ ከሎ፣ ሓንቲ ደም ዛሕዛሕ ዝብላ ሰበይቲ ዘፈር ክዳኑ እንተተንክየ ክሓዊ እየ ኢላ ካብ ገዛኣ ተበጊሳ ዝመጸት፣ ዘፈር ክዳኑ ክትትንክን ክትሓውን ሓንቲ። ስለዚ ነቲ "ንዓባ ኢድካ ኣንብረላ" ኢሉ ዝለመኖ ኣብ መንገዲ እናተጓዕዘ ቀዲማቶ። እምነታ ይዓቢ ካብ እምነት ናይቲ "ንዓ ኢዳ ኣንብረላ" ዝበለ። ካብኡ ኸ መን ይዓቢ? ካብታ ዘፈር ክዳኑ ዝተንከየትን ካብቲ "ንዓ ኢድካ ኣንብረላ" ዝበለን፣ እቲ "ሓንቲ ቃል ተዛረብ እሞ ወደይ ይሓዊ" ዝበለ፣ "ጓለይ ትሓዊ" ዝበለት ይዓብዩ። ስለዚ እዩ ዓባይ እምነት ኢሉ ጎይታ ከድንቖም ከመጉሶም ከሎ ንርኢ። ነታ ጓላ ጋኔን ዝሓዛ ከነኣናዊት ሰበይቲ ጓላ ኣብ ዓራታ ኣብቲ ዓዲ ገዲፋቶ ዝመጸት ደቂሳ ኾላ፣ እዛ ሰበይቲ እዚኣ ግና ብእምነታ ጓላ ከም ትሓዊ ድሮ ኣሚና ኸይዳስ ጓላ ኣብ ዓራታ ሓውያ ጸኒሓታ። ዘገርም፣ ክብሪ ንስሙ ይኹን። እምበኣር ምስቲ ሚእቲ ሓለቓ እንተርኢናዮ፣ እቲ ሚእቲ ሓለቓ ድማ "ኣነ" ኢሉ፣ "ኣብ ልዕለይ ገዛኢ ኣለኒ" ኢሉ፣ "ኣብ ትሕተይ ድማ ዝግዝኡኒ ኣለኒ። ነቲ ሓደ ኪድ እንተኢለዮ ይኸይድ፣ ንዓ እንተኢለዮ ይመጽእ፣ ንባርያይ ድማ እዚ ግበር እንተኢለዮ ይገብር። ንስኻ ድማ በዓል ስልጣን ኢኻ። ኣብ ኣፍካ ናይ ስልጣን ቃል ኣሎ። ስለዚ ሓንቲ ቃል እንዶ ተዛረብ፣ ወደይ ሓውዩ ክጸንሓኒ።" ናይ ቃል ምርዳእ ዘለዎ ክንደይ ለባም እዩ። እንተ ተሰብሂልኩምሉ፣ ቃል እኮ ናብ ተግባር ክልወጥ ከሎ እቲ ዝተባህለ ንሱ እዩ ዝኸውን። ኪድ ማለት ምኻድ እዩ ዘምጽእ፣ ንዓ ማለት ምምጻእ እዩ ዘምጽእ፣ ዝፍጽም። ግበር ማለት ከኣ ምግባር እዩ ዘኸትል። ስለዚ ኣብ ቃል ናብ ተግባር ክልወጥ ምእማን እቲ ዝዓበየ እዩ። ሰማይን ምድርን እኳ ብቓሉ እዩ ተፈጢሩ። ቃል እዩ። ካብ ቃል ተበጊሱ እዩ እግዚኣብሔር እዚ ግዙፍን ምርኣዩ ዓብይን ክትበጽሖ ከኣ ዘይትኽእል ዓበይቲ ፍጥረታትን ጽቡቕ ፍጥረታትን እግዚኣብሔር ፈጢሩ። እምበኣር ኣብ ቃል ዝኣምን ሰብ ክንደይ ብፁዕ እዩ። ንሱ ንኹሉ ይቕድም። እግዚኣብሔር ተመስገን ይኹን። ወረ ካብኡ ውርድ እንተኢልና ኸዓ ዘይቲ ለኺኻ ምጽላይ ድማ ኣሎ። ንሱ እውን ካብ ኣንብሮተ ኢድ ይጎድል። ምኽንያቱ ሓደ ምልክት ክትገብር ኣለካ፣ ተወሳኺ ሓገዝ ዝኸውን። ምኽንያቱ ኣብ ወንጌል ማርቆስ ምዕራፍ 6 ካብ 7 ክሳዕ 13 እንድሕር ኣንቢብና፣ ሰብ ክንሳሕ ምስ ሰበኹ እቶም ደቀ መዛሙርቲ ዘይቲ ለለኽዮም ድማ ኣሕወይዎም ይብለና። ወይ ኣብ ያዕቆብ ምዕራፍ 5 ካብ 13 ክሳዕ 18 እንድሕር ኣንቢብና፣ ዘይቲ ኣብ ልዕሊኡ እናለኸዩ ብስም የሱስ ክርስቶስ ይጸልዩ፣ ብስም ጎይታ ይጸልዩ። እታ ናይ እምነት ጸሎት ከተድሕኖ እያ፣ ጎይታ እውን ከተንስኦ እዩ ይብለና። ደረጃ ኣለዎ። እምበኣር ናይ እምነት ቅድድም ይብል ኣለኹ። መን ንመን ይቕድሞ? እቲ ብቓል ዝኣምን ካብቲ ዘፈር ክዳኑ ዝትንኪ ብእምነቱ ይዓቢ። እቲ ንዓ ኢድካ ኣንብረላ ዝብል ኣይና ይቕድሞ? እቲ ዘፈር ክዳኑ ወይ መንዲል ወይ ድማ ካብ ዝባን ጳውሎስ ክዳኑ ወሲዶም ኣብ ልዕሊኡ ዘንብሩሉ፣ ንሳቶም ብእምነት ይዓብዩ። ስለዚ ደረጃ ኣለዎ። ከይቅድሙኻሲ ተቐዳደም ይብል ኣለኹ። ካበየኖት ክትከውን ትደሊ? ካበየኖት ክትኮኒ ትደሊ? ካብቶም ብቓል ዝኣምኑ እንተኾንካ ከመይ ዕድለኛ ኢኻ፣ ከመይ ዕድለኛ ኢኻ። ስለዚ ብቓል ዝኣመኑ ሰለስተ ሰባት እምነቶም ዓባይ ዝተባህለት ክንርኢ ኢና። ወንጌል ማቴዎስ ምዕራፍ 8 ካብ ቁጽሪ 5። ናብ ቅፍርናሆም ምስ ኣተወ፣ ሓለቓ ሚእቲ ናብኡ መጺኡ፣ "ጎይታይ፣ ቆልዓይ መጽጊዑ ኣብ ገዛይ ወዲቑ፣ ብዙሕ ከኣ ይቑንዞ ኣሎ።" ፓራላይዝድ ኮይኑ፣ ቁንዛ ከኣ ዘለዎ ቆልዓ ምሽኪናይ፣ ዘፍቅሮ ውሉዱ። የሱስ ድማ፣ "እኔኹ መጺኤ ከሕውየ።" ኣስተውዕሉላ፣ "መጺኤ ከሕውየ።" የሱስ ክመጽእ ኣለዎ ናብቲ ገዛ ማለት እዩ። ብኸምኡ ርድኢት ከም ዘለዎ ስለ ዝገመተ ወይ ስለ ዝፈለጠ ወይ ስለ ዝተረድአ እሞ፣ "መጺኤ ከሕውየ እየ" እኳ ኢልዎ። እዚ ሰብኣይ እዚ ግና ረኣይዎ እሞ እምነቱ ክዓቢ። ቁጽሪ 8፣ እቲ ሓለቓ ሚእቲ ከምዚ ኢሉ መለሰሉ፣ "ጎይታይ፣ ኣነ ንስኻ ናብ ቤተይ ክትኣቱ ኣይበቅዕን እየ እሞ፣ ሓንቲ ቃል ጥራይ ደኣ በል፣ ሓንቲ ቃል ጥራይ ደኣ በል፣ ቆልዓይ ድማ ይሓዊ።" ምኽንያቱ ኢልዎ ሽዑ፣ ስለምንታይ ከምዚ ይብለካ ኣለኹ ኢልዎ። ኣነ ኣብ ትሕቲ መላኺ ዝግዛእ፣ ብትሕተይ እውን ጭፍራ ዘሎኒ ሰብ እየ እሞ፣ ነዚ ኪድ እብሎ ይኸይድ። ዝገርም እዩ። ንሓደ ካልእ ከኣ ንዓ ይብሎ ይመጽእ። ንባርያይ ከኣ እዚ ግበር ይብሎ ይገብር። የሱስ ሰሚዑ ኣስተንከረ። ነቶም ዝስዕብዎ ዘለዉ ድማ በሎም፣ "ከምዚ ዝበለት ዓባይ እምነት ኣብ እስራኤል እኳ ከም ዘይረኸብኩ ብሓቂ ብሓቂ እብለኩም ኣለኹ።" ኣስተንኪርዎ ጎይታ። ዓባይ እምነት ከኣ ኢልዎ። ስለምንታይ ከምኡ ኢልዎ መሲልኩም? ናይ ቃል ቁም ነገር ዝርድኦ ሰብ እዩ። ኪድሲ ተግባር ይገብር፣ ንዓሲ ተግባር ይገብር፣ ዝረአ ነገር፣ ዝጭበጥ፣ ዝተሓዝ ነገር ይገብር። ግበርሲ ፍጻሜ ኣለዎ። እምበኣር እግዚኣብሔር በለ ኮነ ኸኣ፣ ኣዘዘ ቆመ ኸኣ። እምበኣር እቲ ዝበሃል ቃል ኣምላኽ ኣብ መጽሓፍ ቅዱስ ተጻሕፈ እሞ ሓቂ ኮይኑ ዝረኸብናዮ ከም ቃሉ ከም ዝኾነ እንተ ደኣ ኣሚንና፣ ኣሜን ኢልና ንቕበል። ገብርኤል ዶ ንማርያም እንታይ ዶ ወሲኹላ እዩ? ነቲ ቃል ስለ ዝኣመነት እኳ እዩ። እታ ዝኣመነት ብርኽቲ እያ ተባሂላ። ቃል ስለ ዝኣመነት። ቃል ክንኣምን እዩ እቲ ዝዓበየ እምነት። ካብ ብዝረአ ብተግባር እንኣምንሲ፣ እቲ ገና ኣብ ተግባር ዘይተራእየ፣ ገና ግን ክገብር ይኽእል ኢልና ዝኣመንናዮ ቃል፣ ንሱ ልዕሊ ኩሉ እዩ። ዓባይ እምነት ኣለካ ዘበሎ ነዚ ሚእቲ ሓለቓ ድማ ንሱ እዩ። ትፈልጡ ዲኹም እዚ ሚእቲ ሓለቓ እዚ መጽሓፍ ቅዱስ ከም ዘይፈልጥ? ኣነ ንስኻትኩምን ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ፣ ግብረ ሃዋርያት፣ መልእኽቲ ጳውሎስ ናብ ሰብ ሮሜ እናበልና ብዙሕ ዘንበብናዮ ክህሉ ይኽእል። ኣብ ብሉይ ኪዳን ድማ ትንቢት ኢሳይያስ፣ ኦሪት ዘዳግም፣ መዝሙረ ዳዊት ኣንቢብና ንኸውን። እዚ ሰብኣይ እዚ ግና ትፈልጡ ዲኹም? ካብ ኣህዛብ ወገን እዩ። ናይ ሮማ ጭፍራ ሚእቲ ሓለቓ እዩ። ካበይ ረኺብዎ እዚ ዓይነት ምርዳእ እዚ? ካብቲ ተመክሮ ህይወቱ። ኣብ ልዕሊኡ ገዛእቲ ኣለዎ እሞ ኣዚዞሞ ክገብር ከሎ ርእይዎ። ስለዚ እቲ ቃልሲ ናብ ተግባር ክልወጥ ከሎ፣ ኣብ ህይወቱስ ከንቀሳቕሶ ከሎ፣ እቲ ሓለቕኡ ኣብ ልዕሊኡ ዘሎ ንጉስ እንተኾይኑ፣ ነዚ ሚእቲ ሓለቓ ኣብ ልዕለይ ገዛእ ኣለኒ ዝብሎ ዘሎ ንጉስ ክኸውን ይኽእል እዩ። ንጉስ ተዛረቦ ቃል ኣብ ምድሪ ከም ዘይወድቕ ርእዩ ኣሎ። እሞ የሱስ ደኣ እሞ ንጉስ ነገስታት እኳ እዩ። ኣምላኽና እኮ ገዛእ እኳ እዩ፣ መላኺ እኮ እዩ። ኣብ ልዕሊ ኩሉ ዝገዝእ ጎይታ እዩ። እምበኣር ኣሕዋተይ፣ ሎሚ ብቓል ዝኣምኑ ክንደይ ብፁዓን እዮም። ሎሚ ነቲ ቃል ኣምላኽ ከም ዘለዎ ተቐቢሎም ኣመንኩ፣ ስለዚ ድማ ተዛረብኩ። ብልቦም ዝኣመኑ፣ ብኣፎም ድማ ዝእመንዎ ሲ ክንደይ ብፁዓን እዮም። ከምቲ ቃል ክነብሩ፣ ነቲ ቃል ኣሜንን እወን ኢሎም ዝቕበሉስ ክንደይ ሕጉሳት እዮም። እታ ካልኣይቲ ብእምነት ተመስከረላ ዓባይ እምነት ዝተባህለት ኣብ ወንጌል ማቴዎስ 15 ዘላ ሰበይቲ፣ ንሳ ድማ ክገርመኩም ኣማኒት ኣይኮነትን። መጽሓፍ ቅዱስ ዘይትፈልጥ እያ። ከነኣናዊት እያ። ካብ ኣህዛብ ወገን እያ። እኳ ደኣ ኣብቲ ገዛኣሲ ጣኦት ኣጋንንቲ ተምልኽ ዝነበረት ሰበይቲ እያ። ግን የሱስ ክርስቶስ ከም ዝፍውስ ኣሚና፣ ሰሚዓ፣ ካብ ርሑቕ ዓዲ እያ መፅያ። ካብ ምድሪ እስራኤል እኳ ኣይኮነትን ዝመፀት። እስከ ብ15 እንታይ ይብለና? ቁፅሪ 21 ማቴዎስ፣ ወንጌል ማቴዎስ 15:21። የሱስ ካብኡ ነቒሉ ናብ ወሰን ምድሪ፣ እቲ ምድሪ ተባሂሉ ዘሎ እስራኤል እዩ እሞ መፀ። ናብ ወሰን ምድሪ ጢሮስን ሲዶናን ከደ። እንሆ ድማ ከነኣናዊት ሰበይቲ። እስራኤላውያን ሲ ምድሪ ከነኣን ክወርሱ፣ ምድሪ ኣህዛብ ኣጋንንቲ ዘምልኹ ናብኡ እኮ እዮም መፂኦም። ካብዚኣቶም እኮ እያ እዛ ሰበይቲ እዚኣ፣ ከነኣናዊት እኮ እያ። ከነኣናዊት ሰበይቲ ካብ ወሰን እቲ ምድሪ ወፀት ወይ መፀት። እናጨረሐት ድማ ጎይታይ ወዲ ዳዊት፣ እዚ እኮ ስለ እትፈልጦ ኮይና ከይመስለኩም፣ ምክንያቱ ካብ ኣህዛብ ወገን እያ። የሱስ ወዲ ዳዊት ክብሉ ሰሚዓ እምበር ቀዲሓ ትዛረብ ዘላ እምበር ፍልጠት ስለ ዘለዋ ኣይኮነትን። ጎይታይ ወዲ ዳዊት ንጓለይ ጋኒን ብኽፉእ ሒዝዋ ኣሎ እሞ መሓረኒ በለት። ንሱ ግና ሓንቲ ቃል እኳ ኣይመለሰላን። ደቀ መዛሙርቱ ከዓ ቀሪቦም ደድሕሬና ትጠርዕ ኣላ እሞ ኣፋንዋ ኢሎም ለመንዋ። እንተ ንፅቡቕ እንተ ንኽፉእ ሲ እዛ ሰብ እዚኣ ላሕ ተብለና ኣላ፣ 10 ግዜ እናመፀት ዘይተፋንዋ ዝብል ካብ ደቀ መዛሙርቲ ተሰሚዑ ማለት እዩ። ስምዑ፣ ቁፅሪ 24 ከምዚ ይብል፣ ንሱ ግና ብዘይ ናብተን ጥፉኣት ኣባጊዕ ቤት እስራኤል ኣይተለኣኽኩን። ንስኺ ወገን ካብቶም ደቂ እስራኤል ኣይኮንክን። ስለዚ ኣነ እተለኣኽክዎ ድማ ናብተን ጠፊአን ዘለዋ ቤት ኣባጊዕ ደቂ እስራኤል ወይ ቤት እስራኤል እየ ኢልዋ። እዚ ተስፋ ዘቑርፅ መልሲ እዩ። እንታይ ኢላ? ኣይተለኣኩን ኢሉ መለሰ። ንሳ ግና ጎይታይ ርድኣኒ፣ ርድኣኒ እናበለት መፂኣ ሰገደትሉ። ንሱ ኸዓ መለሰ፣ ካልኣይ ተስፋ ዘቑርፅ፣ እንጌራ ውሉድ ኣልዒልካ ነኽላባት ምሃብ ኣይግባእን እዩ። ሰለስተ ተስፋ ዘቑርፅ፣ ደድሕረና ትመፅእ ኣላ እሞ ኣፋንዋ፣ ኣነ ናብቶም ጥፉኣት ቤት ኣባጊዕ ቤት እስራኤል እምበር ናብ ካልእ ኣይተለኣኽኩን። ሳልሳይ፣ እንጌራ ውሉድ ኣልዒልካ ነኽላባት ምሃብ ኣይግባእን እዩ ኢልዋ። ንሳ ኸ ብምሉእ ልባ ስለ ዝመፀት፣ ጓላ ክትሓውየላ ፍቕሪ ናይ ጓላ ስለ ዘለዋ ብፅኑዕ ክትሕዞ ከላ ንርኢ። ንሳ ግና እወ ጎይታ ኢላቶ። ካብ ተመክሮ እዩ እዚ እምነት ረኺቦሞ። መፅሓፍ ቅዱስ ከማኹምን ከማይን ዘንበቦ ከይመስለኩም። ሎሚ ካብቲ ቃል ኣምላኽ ዝሰምዕ ሰብ፣ እቲ ኣብ መንገዲ እትረኽቦ ሰብ ብምሉእ ልብኻ ኣሚንካ ክፅልየልካ ተትብሎ መሓወየ ኢለ ይሓስብ። ሎሚ ቃል ኣምላኽ ለሚድዎ ሰብ መዓልቲ መዓልቲ እናሰምዖ እምነት ዘይብሉ ክንቀሳቐስ ዘይትሪኦ ብዙሕ እዩ። እዚኣ ግን ካብ ተመክሮ እያ ትዛረብ ዘላ። ከምዚ ከዓ ትብል፣ እንጌራ ውሉድ ኣልዒልካ ነኽላባት ምሃብ ኣይግባእን እዩ ምስ በላ፣ ንሳ ድማ እወ ጎይታይ፣ ኣኽላባት ድማ ኢላ ካብ መኣዲ ጎይተቶም ዝወደቐ ርፍራፍ ይበልዑ እዮም በለቶ። ሽዑ የሱስ፣ ኣቲ ሰበይቲ እምነትኪ ዓባይ እያ፣ ኣቲ ሰበይቲ እምነትኪ ዓባይ እያ፣ ከም ዝደለኽዮ ይኹነልኪ ኢሉ መለሰላ። ካብታ ሰዓት እቲኣ ጓላ ሓወየት። ጓላ ኣበይ ድያ ዘላ? ኣብ ዓዲ እኳ እያ ዘላ። ስለዚ በቲ ቃሉ ኣሚና ኸይዳ ተፈዊሳ ኸዓ። ዓባይ እምነት ዝተባህለት ከ ርኢኹማ ዶ ኣለኹም? ኣይሁዳዊት ይመስለኩም? ቃል ኣምላኽ ትፈልጥ ይመስለኩም? ከምቲ ሚእቲ ሓለቓ እያ። ሳልሳይ፣ ኣብ ወንጌል ዮሃንስ 4ይ ምዕራፍ ዘሎ ጊልያ ናይቲ ንጉስ እዩ። ንሱ ድማ ብቃሉ ኣሚኑ ናብ ዓዱ ኸይዱ ወዱ ሓውዩ ጸኒሕዎ። ወንጌል ዮሃንስ ምዕራፍ 4 ካብ 46። የሱስ ድማ ናብታ ንማይ ናብ ወይኒ ዝለወጠላ ናብ ቃና ናይ ገሊላ መጺኡ፣ ኣብ ቅፍርናሆም ከዓ ወዱ ዝሓመሞ መጸ። ኣብ ቅፍርናሆም ከዓ ወዱ ዝሓመሞ ሓደ ኣገልጋሊ ንጉስ ነበረ። ንሱ የሱስ ካብ ይሁዳ ናብ ገሊላ ከም ዝመጸ ምስ ሰምዐ ናብኡ ኸደ። ወዱ ንሞት ቀሪቡ ነበረ እሞ ወሪዱ ክሕውየሉ ንየሱስ ለመኖ። ሽዑ የሱስ፣ ትእምርትን ተኣምራትን እንተዘይርኢኹም እኮ ኣይትኣምኑን ኢኹም ኢልዎ። እቲ ኣገልጋሊ ንጉስ ከዓ፣ ጎይታይ፣ ወደይ ከይሞተ ከሎ ውረድ በሎ። የሱስ ድማ፣ ኪድ ወድኻ ሓውዩልካ ኣሎ በሎ። እምነቱ ከዕብዮ ስለ ዝደለየ እኳ እዩ። እምበር እዚ ኩሉ መንገዲ ስጋዕ እንተ ዝኸይድሲ ምናልባት እውን ሞይቱ ምጸንሖ ነይሩ። ተስፋ ከኣ ምቆረጸ። ግን የሱስ እውን መሕወዮ። ግን እምነት ከለማምዶ ስለ ዝደለየ ጎይታ የሱስ ድማ ኪድ ወድኻ ሓውዩልካ ኣሎ በሎ። እቲ ሰብኣይ በታ የሱስ እተዛረበላ ቃል ኣሚኑ ከደ። ክወርድ ከሎ ባሮቱ ተቐበልዎ እሞ ወድኻ ሓውዩ ኢሎም ኣበሰርዎ። ንሱ ኸኣ እታ ዝሓወየላ ሰዓት ሓተቶም። ንሳቶም ድማ ትማሊ ብ7ይቲ ሰዓት ዓስኡ ሓዲጋቶ በልዎ። ሽዑ ኣቦኡ በታ የሱስ ወድኻ ሓውዩ ዝበሎ ሰዓት ምዃና ፈለጠ። ንሱ ኸኣ ምስ ኩላ ስድራ ቤቱ ኣመነ። የሱስ ካብ ይሁዳ ናብ ገሊላ ምስ መጸ ዝገበሮ ተኣምራት እዚ ካልኣይ እዩ። ኣስተውዒልኩም ዶ? ዓባይ እምነት። ሎሚ ክሳዕ ኢዱ ዘንብረልካ ትጽበ እንድሕር ኮይንካሲ እምነትካ ዝቕድሙ ምስ ቀደሙ ብድሕሪኦም ክትስራዕ ኢኻ። ስለዚ ናብ ማቴዎስ ምዕራፍ 9 እቲ ዝበልኩኹም ናይ ኣንብሮተ ኢድ ክቕደም ከሎ ብናይ ዘፈር ምትንካይ ክርኢ ኢና ማለት እዩ። ኣብ 9ይ ምዕራፍ ቁጽሪ 1 ክሳዕ 8 ዘሎ ኣርባዕተ ሰብኡት ንሓደ መጻጉዕ ኣብ ዓራት ጸይሮም በቲ ናሕሲ ኣውሪዶምዎ። ዘገርም እዩ። ምስ ኣውረድዎ እቲ ሰብኣይ ብእምነቱ ኣይኮነን ሓውዩ፣ ብእምነት ናይቶም ጸይሮምዎ ዝመጹ። ትፈልጡ ዲኹም ንኻልኦት ክንኣምነሎም ከም እንኽእል? እዛ ሰበይቲ እዚኣሲ ንጓላ ኣሚናትላ፣ እቲ ሚእቲ ሓለቓስ ንወዱ ኣሚኑሉ። ሎሚ ብእምነትና እውን ንኻልኦት ክንረብሕ ንኽእል ኢና። እምበኣር ከም እምነትኩም ይኹነልኩም ኢሉ ነቲ መጻጉዕ ሰብኣይ ሓጢኣትካ ተሓዲጉልካ ኢልዎ ቅድም፣ ዓራትካ ኣልዒልካ ድማ ኪድ ኢልዎ። እቲ ሓጢኣትካ ምሕዳግ ብውሽጢ እዩ፣ እቲ ዓራትካ ኣልዒልካ ኪድ ምባል ድማ ብደገ ዝረአ እዩ። ስለዚ እቲ ዘይረአ ይቕድም። ሓጢኣቱ ዝተሓድገሉ ሰብ ኣብ ደገ ዝረአ ነገር ከኣ ኣብ ህይወቱ ይፍጽም። ሎሚ ልዕሊ ምፍዋስ ሓጢኣትኩም ምሕዳግ ዝዓበየ ጌርኩም ቁጸሩ። እግዚኣብሔር ተመስገነ ይኹን። ምኽንያቱ ናይ ዘለኣለም ህይወትን ምስ ኣምላኽ ዕርቅን ዝህበናሲ ሕድገት ሓጢኣት እዩ። ጽቡቕ። ብድሕሪኡ ካብ 18 ከንብቦ። እዚ ክብል ከሎ እንሆ መራሕ ቤት ጸሎት መጸ። ጓለይ ሕጂ ሕጂ ሞተት፣ ግናኸ ንዓ ኢድካ ኣንብረላ እሞ ክትሓዊ እናበለ ሰገደሉ። እንታይ? ንዓ እንታይ? ኢድካ ኣንብረላ እሞ ክትሓዊ እናበለ ሰገደሉ። የሱስ ድማ ተንሲኡ ምስ ደቀ መዛሙርቱ ሰዓቦ። ይኸዱ ኣለዉ መንገዲ ማለት እዩ። እንሆ ኸኣ ካብ 12 ዓመት ሒዙ ደም ዛሕዛሕ ዝብላ ሰበይቲ ብልባ ዘፈር ክዳኑ ጥራይ እንተተንኪኹ ክሓዊ እየ። ካብ ገዛ እኳ እያ ተበጊሳ ኢላ ኣላ እሞ ብድሕሪኡ ቀሪባ ዘፈር ክዳኑ ተንከየቶ። የሱስ ግልጽ ኢሉ ረኣያ እሞ ኣጆኺ ጓለየ፣ እምነትኪ ኣሕወየትኪ። ስምዑ ኣሕዋተይ፣ እምነትና እኮ እዩ ዘሕውየና። ብጎይታ ዘለና እምነት፣ ብቓሉ ዘለና እምነት እዩ ዘሕውየና። ኣምላኽ ይኽእል እዩ ጥራይ ምባል እኹል ኣይኮነን። ንስኻ ኸ ሕጂ ከም ዝኽእል ትኣምን ዶ? ሕጂ ንዓኻ ኸኣ ሙሉእ ልብኻ ከይተመቕለ ብሙሉእ ልብኻ እንተ ኣሚንካዮሲ ክትወስድ ትኽእል ኢኻ። ክትወስድ ትኽእል ኢኺ። ክትሓዊ ትኽእል ኢኻ። እምነትኪ ኣሕወየትኪ። ከም እምነትኩም ይኹነልኩም። እዛ ሰበይቲ ኣብ መንጎ ኣትያ ዶ? ነዚ ወዲ ጓሉ ዝሞተቶ ቀዲማቶ ዶ? እወ ቀዲማቶ። ብእምነታ። ኣይናይ ከ ይዓቢ ካብዚኣ ኢልና? እቲ ሚእቲ ሓለቓ፣ እታ ከነኣናዊት ሰበይቲ፣ እቲ ሚእቲ ሓለቓ ማለት እቲ ኣገልጋሊ ንጉስ። እምበኣር ንቐጽል። ተንከየት። የሱስ ግልጽ ኢሉ ረኣያ እሞ ኣጆኺ ጓለየ፣ እምነትኪ ኣሕወየትኪ በላ። እታ ሰበይቲ ኸኣ በታ ሰዓት ሓወየት። የሱስ ናብ ገዛ መራሕ ቤት ጸሎት ምስ መጸ ነፋሕቲ እምብልታ ብዋይዋይ ዝብሉ ሰብን ረኣየ። እዛ ጓል ደቂሳ ኣላ እምበር ኣይሞተትን እሞ ኣግልሱ በሎም። ንሳቶም ከኣ ሰሓቕዎ። ስለዚ ነዚ ሰብ እዚ ቀዲማቶ፣ ንሱ ግን ብእምነት ጓሉ ክትሓዊ ከላ ንርኢ። ዝኾነ ኮይኑ ምቕዳም ኣብዚ ርኢና ኣለና። ሎሚ ናይ እምነት ቅድድም ርኢና ኣለና እሞ ካበየኖት ኢኻ? እምነትካ ፈወሰትካ፣ እምነትካ ኣድሓነትካ፣ እምነትኪ ፈወሰትኪ፣ እምነትካ ኣጽደቐትካ ይብለና እዩ እሞ ብእምነት ንበርትዕ፣ ቃሉ ንእመን። ዝወድሓንኩም። ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ኸማኻ? እግዚኣብሔር ወልታኻዩ፣ ጎይታ ኢየሱስ ተሓበንካዩ፣ ኣይበልካ። ኦ ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ኸማኻ? እግዚኣብሔር ወሳኻዩ፣ ጎይታ ኢየሱስ ተሓበንካዩ፣ ኣይበልካ። እግዚኣብሔር ጓሳኻዩ፣ ጎይታ ኢየሱስ ተሓበንካዩ፣ ኣይበልካ።